አበ ከተማ ኑርንበርግ ጀርመን ካብዝርከብ ስቱዲዮ መስቲያት ቤትና ሰላምን ጥዕና ንምንየልኩም ክቡራት ተኸታተልቲ መደብና ሎሚ 20 መጋቢት 2019 እዩ ንሎሚ ሒዝናዮ ዘለና መደብ ነቲ ዶክተር ኣብይ ኣሕመድ ኣብ መንጎ ኤርትራን ቀጠርን ዘሎ ምስሕሓብ ክፈትሕ ዲፕሎማስያዊ ፃዕርታት ብምክያድ ናይ ሽምግልና ስርሑ ዝደስስ እዩ ክኸውን ክሳብ ፍፃሜ መደባትና ኣይትፈለዩና ድሕሪ ዝሓፃር መሰጋገሪት ቪድዮ ክንመለሰኩም ኢና ምሳና ፅንሑ ቀጠር እታ ቀንዲ መሓዛን መዋሊትን መላኺ ኢሳያስ ዝነበረት ሃገር ካብ ኤርትራ ኣእዳዋ ካብ እትስሕብ ፀኒሐ እያ እታ ከምቲ ሓሊባ ዘይትነፅፍ ላም ንሓያሎ ሃገራት ኣፍሪቃ ሚልዮናት እተፍስስ ዝነበረት ሃገር ቀጠር ድሕሪ ኣብ ማእከላይ ምብራቕን ወሽመጥ ዓረብን ዝተፈጥረ ፖለቲካዊ ምግምማዓት እተን ትምውለን ዝነበራ ሃገራት ክጠልማኣ ተራእየንን ኣብ ቀርኒ ኣፍሪቃ ኢድ ቀጠር ወይ ምወላ ቀጠር ኣዝዩ ዕዙዝ እዩ ነይሩ ብፍላይ ሃገራት ኤርትራ ሱዳንን ጅቡትን ካብተን ቀዳሞት ተመፅወቲ ቀጠር ምዃነን እየን ዝፍለጣ ስዑድ ዓረብ ትመርሖ ኢማራት ዓረብ ዘላቶ ናይ ሓያሎ ሃገራት ዓረብ ፖለቲካዊ ሽርክነት ግን ንቐጠር ንበይና ከም እትንፀል ገይርዋ እዩ ኣብዚ ጉዳይ ሃገራት ምብራቕ ኣፍሪቃ ምስ መን ከም ዝውግና መርገፂአን ከፍልጣ ምስ ተሓተታ ኤርትራን ጅቡትን ምስ ስዑድያ ምዃነን ከፍልጣን ከለዋ ሱዳን ግን ምስ ቀጠርያ ፀሚዳ በዚ ዝተቆጥዐት ቀጠር እቲ ኩሉ ነተን ሃገራት እትህበን ዝነበረት ሓገዝ ደው ከተብሎን ከላ ምስተን ሃገራት እውን ዲፕሎማስያዊ ርክብ ከተቋርፅ ተገዲዳ እያ ብፍላይ ብናይ ኤርትራ መርገፂ ኣዝያ ስለ ዝተቆጥዐት ነቶም ኣብ ዶባት ኤርትራን ጅቡትን ዝነበሩ ዓቀብቲ ሰላም ሰራዊታ ብቕፅበት ክትስሕቦም ኮይና እያ ኣብቲ እዋን ስርዓት ወያነ ኣብ ስልጣን ኣብ ዝነበረሉ እዋን ኢትዮጵያ እውን መርገፂኣ ወይ ምስ ስዑድያ ወይ ምስ ቀጠር ከተነፅር ምስ ተሓተተት ናይ ባዕልኹም ጉዳይ ንዓና ዘእቱ ኣይኮነን ብማለት ካብ ፀግዒ ምዃን ነፃ ኮይና ነይረአ ዶክተር ኣብይ ናብ ስልጣን ምስ መፀ ግን ንፈለማ ናብ ኣዲስ ኣበባ ከይዱ ዝበፅሑ መራሒ ናይ ኢማራት ዓረብ መራሒ እዩ ነይሩ ምብፅሑ ጥራሕ ከይኣክል እውን ንኢትዮጵያ ናይ 3 ቢልዮን ዶላር ሓገዝ ክገብር ተመባፂዑ ነይሩ ካብዚ ቀፂሉ ዶክተር ኣብይ ምስ ኢሳያስ ድሕሪ ምዕራቑ ወግሐ ፀብሐ ናብ ስዑድያ ክመላለስን ክሳብ ወርቂ ሰንሰለት ክሽለምን በቂዑ ነይሩ ነዚ ርኢኻ ኢትዮጵያ ድሕሪ ምምፃእ ዶክተር ኣብይ ኣብ ጎድኒ ስዑድያን ኢማራት ዓረብን ምዃና ሓታቲ ዘየድልዮ ሓቂ ምዃኑ ይበርሃልካ ስዑድያን ኢማራት ዓረብን ምስ ግብፅን ካልኦት ሃገራት ዓረብን ሓዊስካ ኣብ ልዕሊ የመን ኣብ ዕጡቃት ሑትን ኣብ ልዕሊ ህዝቢ ብፍላይ ኣብ የመናውያን ህፃናት ዘካየድኦ ኣሰቃቂ ኢሰብኣዊ ግፍዕታት መበገሲኡ በቲ ዝተፈጥረ ምሕዝነት ካብ ኤርትራ እዩ ነይሩ ኢማራት ዓረብ ክሳብ ሎሚ ኣብ ወደብ ዓሰብን ማያዊ ክፋላት ኤርትራ ዓብ ሓይሊ ኣለዋ እዚ ክስተት እዚ መላኺ ኢሳያስ ነቲ ንሕና ኢደበይዛ ናይ ዝኾነት ትኹን ሃገር ኣይኮናን ኢሉ ዝተመክሖ ዘፍሽል ኣጋጣሚ እዩ ነይሩ ኤርትራ ማለት ስርዓት ህግደፍ ኣብ ትሕቲ ስዑድያን ኢማራት ዓረብን ኣትዮም ክኽድሙ ካብ ዝጅምሩ እንሆ ሓያለ ኮይኑ ኣሎ ቀጠር እታ ናይ 15-16 ዓመታት መሓዛን መዋሊትን ህግደፍ ግን ብሓደ ለይቲ ተጠሊማ ፀቅዓ ሒዛ ኣብ ከቢድ ቁጠባዊ ቅልውላው ንክትኣቱ ብመብዛሕትአን ሃገራት ዓራብ ስለ ዝተኣገደት ከዓ ኣብ ብዙሕ ንጥፈታት ስማ ክሃስስ እዩ ኮይኑ እተን መሻርክተን ኣብዚሐን ንቐጠር ኣወጊነን ላዕልን ታሕትን ዝበላ ሃገራት ግን ጎባልል ቀይሕ ባሕሪ ክሳዕ ዝመስላ ብዙሕ ሸብዳዕዳዕ በላ ሎሚ ግን እቲ ንነብሱ ከም ሻብዓይ ናይ ኢትዮጵያ ንጉስን ናይ ኤርትራ ናይ ወፃኢ ጉዳይ ሚኒስተር ምዃኑ ዘእምና ዶክተር ኣብይ ኣሕመድ ኣእጋሩ ናብ ቀጠር ብምምራሕ ንመላኺ ኢሳያስ ክልምነሉ ይርአ ኣሎ ንዓና ከም መስትያት ቤትና ስርዓት ህግደፍ ካብ ቀጠር ንላዕሊ ስዑድያን ኢማራት ዓረብን ትካቦ ክስንድዋ ስለ ዘይክእላ እቲ ናፊቆሞ ዝነበሩ ናይ ቀጠር ሚልዮናት ዳግማይ ከስተመቐርዎ ዝተበገሱ ኮይኑ እዩ ዝስማዓና ዶክተር ኣብይ ኣሕመድ ግን ኣብዚ ሰዓት እዚ ኣብ ሃገሩ ዘሎ ኩነታት ኣወንዚፉ ንሃገራት ኤርትራን ቀጠርን ከተዓርቕ ሞራላዊ ሓላፍነት ኣለዎ ድዩ ሎሚ ኣብ ኢትዮጵያ ኣብ መንጎ ዝተፈላለዩ ብሄራትን ጎሳታትን ግጭት ይረኣየሉ ኣብ ዘለወሉ እዋን ሃገሩ ዕጫ ዩጎዝላቪያ ከይበፅሓ ይፍራሓሉ ኣብ ዘለወሉ ግዜ ተላዒሉ ንቀጠር ከይዱ ሽማግለ ክኸውን ከ የምሕረሉ ድዩ ዶስ ናይ ስዑድያን ኢማራትን ዶላር ተፀንቂቐን እየን እሞ ሕጂ ካልእ ጅባ እዩ ሓሰው ዝበሃል ዘሎ
እትብሐቂ ሁሉ ፖለቲካው ሆነታት ኢትዮጵያ ዝፈልሰብ ነዝናይ ዶክተር አቢ ስራሕሪኡ ድስታ እናሐረረ ድስትን ዳማታ ተማስል ዝብል ምስላ ቅጅል ክብሎ ግድን ገለገለ ተዋዘይቲ ነዝ ሁነታት ክገልጽዎን ከለዉ ናይ ዶክተር አቢ ናይ ምድማር ፍልስፍና ዶብ ሰጊሩ ኣህጉራው እናኾነ ይመጽእ ኣሎ ይብሉ ቀጠርን ስዑድያን እውን ክድመራ ኣለወን ብዝኾነ ሓያሎ ኢትዮጵያውያን ብናይ ዶክተር አብ ቤት ፅሕፈት ዓፂኻ ዓዲ ዓዲ ምኽላል ኣዝዮም ተማሪሮም ከም ዘለዉ ኣብ ዝተፈላለየ ኣጋጣሚታት ኣፎም ክኸፍቱ ጀሚሮም ኣለዉ ካብ ንዓዲ ሃገር ንምትዕራቕ ዝፅዕር ኣብ ውሽጢ ዓዱ ዘሎ ሓዊ ከጥፍእ ዘይጓየ እናበሉ እውን ይነቕፍዎ ኣለዉ ትማሊ ኣባይቶም ዝፈረሶም ካብ ቤት ንብረቶም ዝተማዛበሉ ህዝቢ ኣብ ቀረባ እውን ኣባይቶም ክፈርሶም ገዛውቶም ኣብ ምልክት ሕቶ ኣትዩ ዘሎ ኣሽሓት ኢትዮጵያውያን ንዶክተር አብ ኣበይ ኣለኻ እናበሉ ለይትን መዓልትን ይነብዕሉ ኣብ ዘለወሉ እዋን ኣብ ቀጠር ኣብ ጉዳይ ኤርትራ ተፀሚዱ ክፀንሖም እንከሎ እንታይ ከም ዝስምዖም እዝግዋኖኦም ኢሳያስ ብሓቂ ደላይ ዕርቂ ፈታው ሰላም እንተዝነብር ብወግዒ ንሚኒስተር ወፃኢ ጉዳያት ኤርትራ ንዑስማን ሳልሕ ምልኣኾ ፀኒሑ እውን ባዕሉ ምኸደ እምበር ብመንገዲ ዶክተር አብይ ኣቢልካ ናይ ገዛ ዓዮኻ ከተሳልጥ ምፍታንሲ ናይ ነገር ጥዕና ኣይመስለናን ዶክተር አብይ ንመንግስቲ ጣልያን ከይዱ ኣብ ዛዕባ ምዝርጋሕ መገዲ ባቡር ምፅዋዕ ኣዲስ ኣበባ ውዕላት ይፍርም በቲ ከይዱ ንኤርትራ እገዳ ክላዓለላ ሓግዝዋ እናበለ ናብ ሕቡራት ሃገራት ይልምን ሕጂ ከዓ ንቐጠር ከይዱ በጃኹም ምስ ኢሳያስ ተዓረቑ እናበለ ኣብ ጉዳይ ሃገርና ሙሉእ ብምሉእ ዝዋሳእ ዘሎ መን ስለ ዝኾነ እዩ እቲ ዝሕዝን ንኤርትራ እቶም ዝገበሩላ እቶም ዓቕሚ ዘለዎም ኣብ ጉዳይ ሃገሮም ክዋስኡ ዝግብኦም ወይ ኣብ ማእሰርቲ ወይ ኣብ ስደት ኮይኖም ተዓፊኖም ምህላዎም እዩ እንታይ ኢና ክንገብር ኣዝዩ ዝተወሳሰበ ነገር እዩ ናይ ስዑድያን ኢማራት ዓረብን ፊልም እናተፀንቀቐት ምዃና ምርኣይ ግን በቲ ሓደ ወገን ደስ ዘብል ነገር እዩ ንነገሩ ስዑድያን ኢማራት ዓረብን መሻርክተን ሒዘን ኣብ የመን ዘካየደኦ ኩናት ብኽሰራ ስለ ዝወፃ እተን ከም በዓል ኤርትራ ዝኣመሰላ ተዓሲበን ክኽድማት ዝፀንሐ ሃገራት ሕጂ ፀሓይ ምስ በረቐት ክፍደሳ ንቡር እዩ ንሳቶም ዝሓሰብዎ ንሓያሎ ሃገራት ኣብ ድሕሪኻ ኣሰሊፍካ ኣብ የመን ንዓኻ ዝመስል ናይ ሱኒ ስርዓት ተኺልካ ኣብ ቀይሕ ባሕሪ ጎብለል ኮንካ ምውፃእ እዩ ነይሩ እዚ ግን ኣብ ግብሪ ክኸውን ኣይከኣለን ስዑድያን ኢማራትን ሎሚ ምስ ዕጡቃት ሕቲ ኮፍ ኢሎም ክዘራረቡ ቅሩባት ምዃኖም ኣብ ዝገልፅሉ ዘለዎ እዋን ህግደፍ ጥው ኢሎም ናይ ቀደም ዓርኮም ማለት ቀጠር ድሃይ ክገብርሉ ተገዲዶም እዮም ዘይሓፍር ስርዓት መቸም ከም ህግደፋዊ ስርዓት የለን ትብላዕ ጥራሕ ተሃልዋ እምበር ክብሩ ቀኒሱ ክሰግድ ቅጭጫ የብሎን እዩ ምናልባት ገለ ሃገራት ንምእንቲ ህዝበን ክብላ ምስ ገለ ሃገራት ክብረን ቀኒሰን ዝምድናታት ሓሰው ዝብላ እኳ እንተሃለዋ ናይ ህግደፍ ግን ካብቲ ብክድምና ዝረኽቦ ሚልዮናት ብፍፁም ንህዝቡ ዘየጫኑ ምዃኑ እዩ ሎሚ ሓደ ሓደ ኢትዮጵያውያን ብፍቕሪ ኢሳያስ ዓቢዶም ኢሳያስ ለቓሕ የብሉን ኣብ ብልሽውና ከዓ ኢድ የብሉን ኢሎም ክካትዖኻ ንከለዉ ድምፂው ይብለካ ኢሳያስ ደኣ ኣይኮነን ካብ ደገ ካብ ስዑድያ ወላ ካብ ቀጠር ዝተዋህቦ ግንዖስ ይትረፍ ሙሉእ ፀጋታት ኤርትራ እኳ ናይ ውልቁ ዝገበረ ብዓብኡ ከዓ ናይ ሰባት ህወት እኳ ኣብ ትሕቲ ቁፅፅሩ ዝገበረ ስርዓት ደኣ ንብል ሽውና ሓሊፍዋ እምበር ገለገለ መራሕቲ ሃገራት እኮ ምናልባት ገንዘብ እዮም ዝሰርቁ ኣባና ግን ፀጋታትና ተሰሪቕና ከይኣኽለና በራዩ ኮይና እውን ዕድሜናን ህወትናን ተሰሪቕና ኢና እሞ ዶክተር አብይ ኣሕመድ ኢሳያስ ብናይ ቀጠር ተወሰኽቲ ሚልዮናት ክቕንየልካ ኢልካ ብዙሕ ላዕልን ታሕትን ኣይትበል ኢሳያስ ዝኣኽሎ በሊዑ ስለ ዘሎ ህዝቢ እውን ይኣክል ይብለሎ እሞ ኣብ ዛዕባ ኢትዮጵያ እንተደኸምካ ይሕሸካ ንብለካ